ሃገራዊ ባንኪ ኢትዮጵያ ኣብ ከተማ ኣዲስ ኣበባ ዝርከቡ ዓማዊል ናይ ባንኪ ሕሳብ ንምኽፋት ፋይዳ ዝተባህለ ዲጂታላዊ መለለዪ መንነት ከቕርቡ ከም ዝግደዱ ኣፍሊጡ። ድሕሪ 2 ዓመት ድማ ኣብ መላእ ሃገር ዝርከቡ ዓማዊል ዝኾነ ይኹን ኣገልግሎት ባንኪ ንምርካብ ታሴራ ፋይዳ ክሕዙ ከም ዝግደዱ እቲ ባንኪ ኣፍሊጡ ኣሎ። እቲ ሃገራዊ ባንክ ኣብ ዝሓለፈ ሰሙን ናብ ኩሎም ባንክታት ኣብ ዝጸሓፎ ደብዳበ፣ ካብ ወርሒ ታሕሳስ ጀሚሩ እቲ ዲጂታላዊ መንነት ግድን ግብራዊ ክኸውን ኣዚዙ ኣሎ። ነፍሲ ወከፍ ሰብ ዝልለየሉ ፍሉይ በዓል 12 ኣሃዝ ቁጽሪ መለለዪ መንነት ንምርካብ ዘኽእል ፋይዳ መረዳእታ ወይ ባዮሜትሪ ነበርቲ ብምውሳድ ምዝገባ ዝፍጸመሉ ስርዓት እዩ። ባዮሜትሪ ዳታ ነበርቲ ነቲ መለለዪ መንነት ንምርካብ ኣሰር ኣጻብዕቲ ወይ ዓሸራ፣ ዓይንን ምስሊ ገጽን ዝህብሉ መስርሕ እዩ። ክሳብ ሕጂ ልዕሊ 10 ሚልዮን ዓማዊል ነዚ ዲጂታላዊ መንነት ንምርካብ ከም ዝተመዝገቡ ሃገራዊ ፕሮግራም መለለዪ መንነት ይገልጽ። ፋይዳ ዲጂታላዊ መለለዪ መንነት ሓደ ሰብ ሓደ መንነት ክህልዎ ንምግባር ዝዓለመ ኮይኑ፣ ነበርቲ ነቲ መለለዪ መንነት ተጠቂሞም ዝተፈላለዩ ኣገልግሎታት ክረኽቡ እዮም ዝኽእሉ። ቅድሚ 2 ዓመት ዝወጸ ኣዋጅ ዲጂታላዊ መንነት ኢትዮጵያ፣ መንግስታዊ ፍቓድ ዘለዎም ትካላት ንዓማዊል ኣገልግሎት ኣብ ዝህብሉ እዋን ንዲጂታላዊ መንነት ግዴታዊ ቅድመ ኩነት ክገብርዎ ከም ዝኽእሉ ይድንግግ። ሃገራዊ ባንኪ ኢትዮጵያ መለለዪ መንነት ፋይዳ ከም ሓደ ኣገዳሲ ረቋሒ ክገብሮ ዝወሰነ፣ ተኣማንነትን ውሕስነትን ፋይናንሳዊ ስርዓት ንምዕባይ ብዝብል ከም ዝኾነ ኣብቲ ናብ ባንክታት ዝጸሓፎ ደብዳበ ጠቒሱ። ነዚ ከም ምኽንያት ዘቐመጠ እቲ ባንክ፣ ሕሳብ ዝኸፍቱ ዓማዊል ነቲ ሓድሽ መለለዪ መንነት ከቕርቡ ከም ዝግደዱ ኣፍሊጡ ኣሎ። እዚ ግዴታዊ ስርዓት ኣብ ዝተፈላለዩ ከባቢታት እታ ሃገር ተግባራዊ ከም ዝኸውን እውን ገሊጹ። ኣቐዲሙ ግን ኣብ ከተማ ኣዲስ ኣበባ ተግባራዊ ክኸውን እዩ። ድሕሪ 5 ወርሒ ከኣ እዚ ግዴታዊ ስርዓት ኣብ ዓበይቲ ከተማታት ኢትዮጵያ ግብራዊ ከም ዝኸውን ኣብ ደብዳበ ሃገራዊ ባንክ ተገሊጹ ኣሎ። ድሕሪ 2 ዓመት ድማ ሓደሽቲ ሕሳብ ዝኸፍቱ ይኹኑ ነባራት ዓማዊል እቲ ዲጂታላዊ መለለዪ መንነት ክሕዙ ከም ዘለዎም ተዋሂቡ ምህላዉ ተገሊጹ። ኣብ ኤርትራ ኣብ 12 ንኡሳን ዞባታት ኣብ ዝርከባ ከባቢ 460 ዝበጽሓ ንኣሽቱ ዓድታት ሃሳዪ ልምዲ ምኽንሻብ ደቂ ኣንስትዮ ሙሉእ ብሙሉእ ብምውጋዱ፣ ውድብ ሕቡራት ሃገራት ንኤርትራ ናይ እንኳዕ ሓጎሰኪ መልእኽቲ ሰዲዱ። ናይ ውድብ ሕቡራት ሃገራት ናይ እንኳዕ ሓጎሰኩም መልእኽቲ ብመንገዲ ዩኒሴፍ፣ ማለት ላዕለዋይ ኮሚሽን ቆልዑ ውድብ ሕቡራት ሃገራት ዝወጸ ኮይኑ፣ እቲ ትካል ኣብ ዘውጽኦ መግለጺ ድማ ንኤርትራ በቲ ዘመዝገበቶ ዓወት እንኳዕ ሓጎሰኪ ኢሉ። ኣብ ዝሓለፈ ቀረባ መዓልታት ካብ ኤርትራ ወጺኡ ኣብ ዝነበረ ዜና፣ ኣብታ ነቲ ሃሳዪ ልምዲ ንምውጋድ ኣርኣያ ብምዃን ትመርሕ ዘላ ዞባ ዓንሰባ ዝርከባ ንኡሳን ዞባታት ከረንን ገለብን ካብ ምኽንሻብ ደቂ ኣንስትዮ ሙሉእ ብሙሉእ ናጻ ከም ዝኾና ገሊጹ ዝነበረ ኮይኑ፣ ውድብ ሕቡራት ሃገራት ከኣ ነዚ ተመዝጊቡ ዘሎ ዓወት ኣመልኪቱ እዩ ብመንገዲ እቲ ኣብ ኤርትራ ዝርከብ ናይ ዩኒሴፍ ልኡኹ ናይ እንኳዕ ሓጎሰኩም መልእኽቲ ዘርጊሑ ዘሎ። ዩኒሴፍ ኣብ መልእኽቱ ቃል ብቓሉ ንመንግስቲ ኤርትራ እንኳዕ ሓጎሰካ ንብል። ኣብ ኤርትራ ኣብ 12 ንኡሳን ዞባታት ዝርከባ 460 ዓድታት ካብ ምኽንሻብ ደቂ ኣንስትዮ ናጻ ምእዋጀን ዘገርም ዓወት ተመዝጊቡ ኣሎ። ንግዳያት ስነ ኣእምራውን ሕክምናውን ደገፍ ይግበር ኣሎ። ትሕቲ ዕድመ መርዓ ንምክልኻልን ምዝገባ ቤት ትምህርቲ ንምምሕያሽን ድማ ኣስታት 5000 ደቂ ኣንስትዮ ደገፍ ረኺበን ኣለዋ ኢሉ። ኣብ ኤርትራ ካብ ነዊሕ እዋን ኣትሒዙ ሃሳዪ ልምዲ ምኽንሻብ ደቂ ኣንስትዮ ንምቁራጽ ጎስጓስ ከምኡ ድማ ጻዕርታት ክግበር ዝጸንሐ ኮይኑ፣ ዞባ ዓንሰባ ድማ ሓንቲ ካብተን ነዚ ሃሳዪ ልምዲ ኣብ ምውጋድ ልዑል ጻዕሪ ካብ ዝገበራ ኣብ ቅድሚት ዝስርዓ ዞባታት እያ። ኣብ 2017 እውን ንኡሳን ዞባታት ኣስማጥን ሃበሮን ምኽንሻብ ሙሉእ ብሙሉእ ከወግዳ ከም ዝኸኣላ ውድብ ሕቡራት ሃገራት ይገልጽ። ኣብ 2022 እውን ኣካል እቲ ዞባ ዝኾና ንኡሳን ዞባታት ሓልሓልን ዓድተክሌዛንን ብተመሳሳሊ መልክዕ ካብ ምኽንሻብ ደቂ ኣንስትዮ ናጻ ምዃነን ኣዋጅ ኣውጺአን ዝነበራ ኮይነን፣ ንኡስ ዞባ ዒላ በርዒድ እውን ኣሰረን ክትስዕብ ጻዕርታት ተካይድ ከም ዘላ እዮም ጸብጻባት ውድብ ሕቡራት ሃገራት ዝገልጹ። ብ1995 መጠን ምኽንሻብ ኣብ ተመሳሳሊ ክሊ ዕድመ ዝነበራ ደቂ ኣንስትዮ ኣብ ኤርትራ 97 ሚእታዊት ዝነበረ ኮይኑ፣ ኣብቲ እዋን ኣብ ኩለን ዞባታት ካብ 90 ክሳብ 99 ሚእታዊት ደቂ ኣንስትዮ ክንሹባት እየን ነይረን። ኣብ ከተማታት እውን 93 ሚእታዊት ብምኽንሻብ ዝሓለፋ እየን ነይረን። ኣብታ ርእሰ ከተማ እታ ሃገር ዝኾነት ኣስመራ ድማ ኣብ ናይ 1997 ጸብጻብ 91 ሚእታዊት ደቂ ኣንስትዮ እታ ከተማ ዝተኸንሸባ ምንባረን ቤት ጽሕፈት ስታቲስቲክስ ኤርትራ ይሕብር። ዋላ እኳ ብኣካላት መንግስቲ፣ ትካላት ውድብ ሕቡራት ሃገራትን ሃገራዊ ማሕበር ደቂ ኣንስትዮን ነዚ ሃሳዪ ልምዲ ንምውጋድ ጻዕርታት ክካየድ እንተጸንሐ፣ ብሃገር ደረጃ ክረአ እንከሎ ግን መጠን ምኽንሻብ ደቂ ኣንስትዮ ትሕተ ፍርቂ ክወርድ ከም ዘይከኣለ ዘሎ ይግለጽ። እዚ ይኹን እምበር፣ ኣብ ከም ዞባ ዓንሰባ ዝኣመሰሉ ዝተፈላለዩ ከባቢታት እታ ሃገር ምኽንሻብ ደቂ ኣንስትዮ ንምውጋድ ልዑል ጻዕሪ ይካየድ ምህላዉ ውድብ ሕቡራት ሃገራት ነቲ ጻዕሪ ብምንኣድ ምስክርነቱ ይህብ። ማዕከን ዜና ቢቢሲ ኣብቲ ዓመታዊ ዘውፅኦ ብሉጻት ደቂ ኣንስትዮ ናይ ሙሉእ ዓመት ሎሚ ዓመት እውን ናይ 2024 ብሉጻት ደቂ ኣንስትዮ ዝርዝር ዘርጊሑ ዘሎ ኮይኑ ኣብዚ ዝርዝር ከኣ ካብ ኤርትራ ሳራ በራኺ ክትርቋሕ እንከላ ካብ ኢትዮጵያ ድማ ማህደር ሃይለ ስላሴ ተረቂሓላ። ኣብዚ ናይ ማዕከን ዜና ቢቢሲ 100 ኣነቓቓሕትን ጸለውትን ደቂ ኣንስትዮ ዝሓዘ ዝርዝር ተዓዋቲት ሽልማት ኖቤል ሰላም ናድያ ሙራድ፣ ግዳይ ዓመፅ ጎስጓሲትን ጂዘል ፔሌስኮት፣ ተዋሳኢት ሻሮን ስቶን፣ ኦሎምፒካውያን ኣትለታት ሬቤካ ኣንድራንድን ኣሊሰን ፌሊክስንን፣ ደራፊት ራየ፣ ስእላዊት ስነጥበባዊት ትሬሲ ኤሚን፣ ተቓላሲት ክሊማ ኣደንኬ ኣላዶሶን ጸሓፊት ክርስቲና ሪቬራ ጋርዛን ይርከብወን። ኣብዚ ዝርዝር ኣብ ዓባይ ብሪጣንያ እትቕመጥ ኤርትራዊት ሳራ በራኺ ኣትያ ዘላ ኮይና ኣብቲ ንዓኣ ዝገልጽ ወፂኡ ዘሎ ጽሑፍ ድማ ሳራ መበቆላ ካብ ኤርትራ ኮይኑ ኣብ ሱዳን እያ ተወሊዳ። ካብ ኣባላት ስድራኣ እታ ናይ መጀመርታ ናብ ዩኒቨርሲቲ ክትኣቶ ዝኸኣለት ኮይና ኣእምራዊ ምዕባለ ህጻናት እያ ኣጽኒዓ። እዛ ኣንበሳ ፕለይ ዝብል ኣብ ኣእምራዊ ምምዕባል ህጻናት ዘተኮረ ትካል ዝመስረተት ሳራ ህጻናት ንዝኾነ ባዕሎም ክፍትንዎ ዝሕግዝ ንጥፈታት እያ እትዳሎ። ስራሓት ሳራ በራኺ ኣብ ዝተፈላለየ ሃገራት ተዘርጊሑ ህጻናት እናተጻወቱ ኣእምሮኦም ከስፍሑን ክፈልጡን ይሕግዞም ኣሎ። ሳራ ኣብ 2019 ናብ ኤርትራን ኢትዮጵያን ከይዳ ዝተፈናቐሉ ህጻናት ምስ ረኣየት ካብኡ ተበጊሳያ እዚ ሓሳብ መጺላ። እቲ ንሳ ዘበርከተቶ መሃዝነት ማሕበራዊ ጽልዋ ዝፈጠረ ተባሂሉ ብፍልጥቲ መጽሔት ፎርብስ ኣብ 30 ትሕቲ 30 ማለት 30 ኣንደር 30 ከይተረፈ ኣፍልጦ ተዋሂብዋ እዩ ዝብል። ካብ ኢትዮጵያ ድማ ኣብዚ ናይ ቢቢሲ ዝርዝር 100 ኣነቓቓሕትን ብሉጻትን ደቂ ኣንስትዮ ማህደር ሃይለ ስላሴ ኣትያ ዘላ ኮይና እቲ ንዓኣ ዝገልጽ ወፂኡ ዘሎ ጽሑፍ ድማ ማህደር ሃይለ ስላሴ ቅርጺ መሬት ዝነቐጹ ሩባታትን ዝጓጉ ዘራእትን ትስእል። እዚ ኸኣ ጥምየት ንኽንደይ ስድራ ቤታት ካብ ቤት ንብረተን ከም ዘፈናቕልን ስድራ ቤታት ንደቆም ብህፃንነተን ንኸመርዕወን ምኽንያት ይኸውን ከም ዘሎ ንኽተርኢ ትጥቀመሉ። በዚ ስራሓ ብደረጃ ኣፍሪቃ ኣብ 2023 ሽልማት ክትረክብ ክኢላ እያ። እዛ ቀባኢት ዝኾነት ስነ ጥበበኛ ማህደር እቲ ስራሓታ ካብ ተመኩሮኣ ከምኡ ድማ ካብ ሰብ ብዝሰምዓቶም ተደሪኻ ኣዕሚቓ ክትሕዞ እያ ተደሪኻ። ኣሰኣላ ኸኣ ኣብ ዝተፈላለየ እዋንን ቦታን ሃገራትን ንምርኢት ኣቕሪባቶላ ይብል። ማዕከን ዜና ቢቢሲ ዓመታዊ ኣብቲ ዓመት ጸለውቲ ኣነቓቓሕትን ዝበለን ደቂ ኣንስትዮ 100 መሪጹ ኣብ ዝርዝር ዘቐመጥ ኮይኑ ኣብዚ ናይ ሎሚ ዓመት ድማ ኣብ ከም ቃዛ፣ ሊባኖስ፣ ዩክሬንን ሱዳንን ንዘለዉ ቀተልቲ ግጭታት ሰብኣዊ ቅልውላዋት ካብ ምቅጣም ክሳብ ኣብ መላእ ዓለም ዝተኻየዱ ምርጫታት ስዒቡ ኣብ ሕብረተሰባት ዝተረኣዩ ጸገማት ዝብድሃ ደቂ ኣንስትዮ ዝተጣበቓ ከምኡ ድማ ጽልዋ ዘለወን ደቂ ኣንስትዮ ዝርዝር 100 ኣውፂኡ ኣሎ። ቢቢሲ 100 ደቂ ኣንስትዮ ኣብዚ ዓመት ነተን ዓለም ኣብ ዙርየን እናተቐየረት ኣብ እትኸደሉ ኩነታት ብጽንዓተን ንለውጢ ዝተግሃ ዘለዋ ብምጽምባል ኣፍልጦ ሂቡ ከም ዘለውን እቲ ማዕከን ይገልጽ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።